ኣብ ዘዳለናዮ ፕሬዘንቴሽን ወይ ድማ ንሰርሖ ዘለና ፕሬዘንቴሽን ስእልታት ዝተፈላለዩ ቅርጽታት ወይ ሼፕስ ምስ ነእትወሉ ዝያዳ ነቶም ኣብኡ ኣእቲናዮም ዘለና ጽሑፋት ዝያዳ መብርሂን ገለጽትን ከም ዝኾኑ ክገብሮም ይኽእል እዩ። ነዚ ድማ ፕሬዘንቴሽን ወይ ድማ ፓወርፖይንት ፕሬዘንቴሽን ዝተፈላለዩ ስእልታት ነእትወሉ ዝተፈላለዩ ቅርጽታት ነእትወሉ ክሊፕ ኣርት ነእትወሉ ነገራት ኣለዎ ማለት እዩ። ስለዚ ሎም መዓልቲ ንዑ ኢና ክንርኢ። ራይ መጀመርታ ኣብዚ ሓደ ብላንክ ስላይድ ከእትየ እዛ ናይ ታይትል ስላይድ ስለ ዘይተገድሰኒ ክድምስሰ እየ ማለት እዩ። ኣብዚ ብላንክ ስላይድ ምስ ኣተኹ ኣብዚኣ ኢንሰርት ትብል ኣላትኒ። ኣብዚኣ ኢንሰርት ምስ ኣተኹ ታብ ማለት እዩ ኢላስትሬሽንስ ዝብል ሓደ ግሩፕ ኣሎ ማለት እዩ። ኣብዚ ኢላስትሬሽንስ ዝብል ግሩፕ ሼፕስ ትብል ሓንቲ ድሮፕ ዳውን ቦክስ ኣላ ማለት እዩ። ስለዚ ኣብዚ እንደልዮ ዝተፈላለዩ ሼፕስ ኣሎ። ንኣብነት እዚኣ ኣሮው እንድሕር ከእትዋ ደልየ ክሊክ ምስ ገበርኳ ልክዕ እዚኣ መስቀል ትመስል መፅያ ኣላ። ኣብዚኣ ክሊክ ገይረ ድራግ ገይረ ክስእላ ይጅምር ማለት እዩ ነታ ዝደለኽዋ ሼፕ። ከም እትሪእዋ ዘለኹም ከዓኒ እታ ኣሮው ኣብዚ ስኢለ ኣለኹ። ሕጂ ክሊክ ምስ ገበርኩዋ ኣብዚ ድሮዊንግ ቱልስ ኢላ ኣብዚ ላዕሊ ናታ ካልእ ታብ ፈጢራ ኣላ ማለት እዩ ፎርማት። ሕጂ ነዛ ሰሪሕናያ ዘለና ወይ ከዓ ነዛ ምፂናያ ዘለና ሼፕ ብዛዕባኣ ዝምልከት ሓደ ናይ ድሮዊንግ ቱልስ ኢሉ ሓደ ታብ ወይ ከዓ ሜኑ ኣትሎ ማለት እዩ። ስለዚ ሪእዋ ኣብዚ ፃዕዳ እንድሕር ክሊክ ገይረ የላ እንታ ድሮዊንግ ቱልስ ትብል ኣብታ ዝደለኽዋ ሼፕ ክሊክ እንድሕር ገይረ ግን ትመፅያ ማለት እዩ። ሕጂ ኣብኣ ምስ ኣተኹ ነታ ደልያ ዘለኹ ሼፕ ከም ማዕራርያ ወይ ድማ ተወሰኽቲ ሼፕስ እንድሕር ዳ ክእትዉ ደልየ ኣብዚ ኢንሰርት ሼፕስ ዝብል ኣለኒ። ንኣብነት ኣብዚ ምፅኤ ከዓ ክሊክ ገይረ ከምዚ ገይረ ክእቱ ክእልየ ካልእ ዝደለኽዎ ሼፕስ ከምዚ ገይረ እዚ ከዓ ፍሪ መስኣሊ ማለት እዩ። ካልእ ኣብዚ ዝደለናዮ ሼፕስ ኣሎ። ንኣብነት ሬክታንግል እንድሕር ዳ ክነእቱ ደሊና ሬክታንግል ከነእቱ ንኽእል ኢና። ኣብዚ ናይ ሰርክል ሼፕስ ኣሎ። ከምዚ ዓይነት ሼፕስ ኣለው። ዝተፈላለዩ ሼፕስ ኣብዚ እንድሕር ዳ ዘርጊሕናዮ ዝደለናዮ ዓይነት ሼፕ ከነእቱ ንኽእል ኢና ማለት እዩ። ዝተፈላለዩ ዓይነት ላይንስ ኣሎ ኣብዚ ዝተፈላለዩ ሬክታንግልስ ኣለው ኣብዚ ከምዚ ንዕዘቦም ዘለና ቤዚክ ሼፕስ ኢሉ ከዓ ኣብዚ ኣምፂልና ኣሎ ማለት እዩ። ንኣብነት ከምዚ ዓይነት ሼፕ እንድሕር ዳ ደሊና ኣለና ኣብዚ ናይ ልቢ ሼፕ እንድሕር ዳ ደሊና ኣሎ። ኣብዚ ዝተፈላለየ ሼፕስ ኣለና ማለት እዩ። ካልእ ብሎክ ኣሮውስ ዝብል ኣሎ። ካብዞም መርፅ ንኽእል ኢና። ናይ ኢኩዌሽን ሼፕስ ከዓ ኣሎ። ንኣብነት ናይ ተደመሮ፣ ዝጎደሎ፣ ዝረብሖ፣ ዝተመቕሎ ገለ ዝብል ኣብዚ ሼፕስ ኣለና። ከምዚ ጌርና ከዓ ክንጥቀመሉ ንኽእል ኢና ማለት እዩ። ካልእ ብተወሳኺ ፍሎው ቻርትስ ዝብል ኣሎ። ኣብዚ ንፍሎው ቻርትስ ድመስሉ ዝተፈላለዩ ሼፕስ ከዓ ኣለዉ። ኣብዚ ከዓ ስታርስ ኤንድ ባነርስ ዝብል ከዓ ኣሎ። ናይ ከዋኽብቲ ወይ ባነርስ ዝኣመሰሉ ከዓ ኣሎ ማለት እዩ። ሕጂ ከምዚ እናገበርና ኣብዚ ሼፕስ ከነእቱ ንኽእል ኢና ማለት እዩ። ብድሕሪ ነቲ ደሊናዮ ዘለና ሼፕ መጀመርታ ክሊክ ንገብሮ ሽዑ እዛ ድሮዊንግ ቱልስ ትብል ክትመፅያ ፎርማት ዝብል ኣለና። ኣብዚ ሼፕ ስታይል ዝብል ኣሎ። ኣብዚ ሼፕ ስታይል ኣቲና ክንቂሮ ንኽእል ኢና ናይቲ ስታይል ናይቲ ኣቲናዮ ዘለና ቅርፂ ኣብዚ ኣቲና ዝተፈላለየ ሕብሪ ክንልውጠሉ ወይ ከዓኒ ኣውትላይን ክንገብረሉ እንድሕር ዳ ደሊና ኣብዚ ኣቲና ዝተፈላለየ ቾይስስ ኣሎ ማለት እዩ። ካብዚ እናመረፅና ዝደለናዮ ክንቅይር ንኽእል ኢና ማለት እዩ። ቀፂልና ናይቲ ሼፕ ከዓኒ ኣብዚ ኣብታ ሼፕ ስታይል ትብል ዘላ ሼፕ ፊል ትብል ኣላ። እንድሕር ዳ ደሊና ከዓ በዚ ባዕልና ሕብሪ መሪፅና ከዓኒ ፉል ካለር ከም ዘለዎ ክንገብር ንኽእል ኢና። ካልእ ሼፕ ኣውትላይን ዝብል ዘሎ ብጎኑ ጎኑ ማለት እዩ። እዚ ብጎኑ ጎኑ ብዙሪኡ ሕብሪ እንድሕር ዳ ክንገብረሉ ደሊና ሳይዝ ከዓ ናይቲ ዙርያ ጌርናሉ ዘለና ሲ ናቱ ርጉድ ዝበለ ንኣብነት ገይረሉ ከዓነ ቢጫ ርጉድ ዝበለ ገይረ ኣለኹ። ካልእ ኣብዚ ቅድሚ ሕጂ ዝረኣናዮ ማለት እዩ ከመይ ዓይነት ቅርፂ ክህልዎ ንደሊ ንኣብነት ነዚ እንድሕር ዳ መሪፀ ከምዚ ዓይነት ሼፕ ይኸውን። ሕጂ ኣብዚ ኣቲና ከዓ ዝተፈላለዩ ሻዶው እንድሕር ዳ ክንገብረሉ ደሊና ፅላሎት ሪፍሌክሽን እንድሕር ዳ ክህልዎ ንደሊ ኮይና ብታሕቲ ይመፅእ ኣሎ ማለት እዩ። ሪፍሌክሽን ግሎው ክንገብረሉ እንድሕር ዳ ደሊና
ኣለና ኣብዚ ዝተፈላለዩ ምርጫታት ኣለና ቅድሚ ሕጂ እውን ርኢናዮ ነርና ኢና እዚ 3D rotation ዝብል ኣሎ ከምዚያት ዓይነት ክነምስሎ ንሕዳ ደሊና ከምዚ እውን ክንጥቀም ንኽእል ኢና ማለት እዩ ካልእ ኣብቲ ሼፕ ናትና ዳብል ክሊክ እንድሕዳእ ጌርና ክንፅሕፍ ንኽእል ኢና ማለት እዩ ኣብዚ ሼፕ ናትና ዳብል ክሊክ ምስ ንገብር ክንፅሕፍ ንኽእል ኢና ሕጂ ናይቲ ዝፀሓፍናዮ ፅሕፈት ኣብዚ ወርድ ኣርት ስታይልስ ዝብል ኣለና ኣብታ ድሮዊንግ ቱልስ ኣብታ ፎርማት ምስኣተና ወርድ ኣርት ስታይልስ ዝብል ኣለና ናይቲ ፅሕፈት ዝተፈላለየ ዓይነት ስታይል ናይ ኣፀሓሕፋ ኸ ኣብዚ ክንመርፅ ንኽእል ኢና ሬዲሜድ ዝኾኑ ኣለውና ማለት እዩ ተደሊና ድማ ኣብዚ ኣቲና ባዕልና ዝደለናዮ ሕብሪ ክንመርፅ እውን ንኽእል ኢና ኣውትላይን ክንገብረሉ እንድሕዳ ደሊና ኣውትላይን ንገብረሉ ቴክስት ኢፌክትስ ኣለና ቅድሚ ሕጂ ዝረኣናዮም ኩላቶም እዚኣቶም ከም ዝደለናዮ ጌርና ማለት እዩ ቅርፅታት ክንገብር ክንሰርሕ ከዓ ንኽእል ኢና ማለት እዩ ቀፂላ ዘላትና ከዓ ኣብዚ ኣሬንጅ ትብል ሓንቲ ግሩፕ ኣላትና ማለት እዩ ነታ ደሊናያ ዘለና ሼፕ ወይ ድማ ቅርፂ ክሊክ ንገብራ እሞ ኣብዚ ኣላይን ኣቲና ንኣብነት ሌፍት እንድሕዳ ኢልና ናብ ሌፍት ትስግዓልና ሰንተር ራይት ከምኡውን ቶፕ ሚድል ክንገብሮ ንኽእል ኢና ማለት እዩ ስለዚ ከምዚ ጌርና ከዓኒ እቲ ሎኬሽን ናይቲ ወይ ከዓ እቲ ቦታ ኣቀማምጣ ናይቲ ደሊናዮ ዘለና ሼፕ ክንውስን ከዓ ንኽእል ኢና ማለት እዩ ከምኡውን ኣብዚ ሳይዝ ናይቲ ሼፕ ደሊናዮ ዘለና ከነዕብዮ ከነንእሶ ንኽእል ኢና እዚ ሄይት እዩ እዚ ከዓ ዊድዝ ማለት እዩ ከምዚ ጌርና ከዓ ከነማዕራርዮ ንኽእል ኢና ከነንእሶ ከነዕብዮ ድማ ንኽእል ኢና ማለት እዩ ካልእ ብተወሳኺ ንኣብነት ሓደ ሼፕ ኣብ ልዕሊ ካልእ ሼፕ እንድሕር ዳኣ ንጥቀም ኣለና ኮይና ንኣብነት እዛ ልብሲ ኣብዛ ልዕሊ እዛ ሼፕ እዚኣ ገይርያ ኣለኹ ሕጂ እታ ልቢ ብላዕሊ መፅያ ኣላ ማለት እዩ እታ ዮናታን ትብል ፅሕፈት ዘላታ ከዓ ብታሕቲ ከይዳ ኣላ ሕጂ ነዛ ልቢ ዘላታ ሼፕ ብድሕሪት እንድሕር ዳኣ ክወስዳ ደልየ ኣብዚ ሰንድ ባክዎርድ ዝብል ኣሎ ነዚኣ ክሊክ እንድሕር ዳኣ ጌርያ ብድሕሪ እታ ክስታይ ትኸውን ኣላ ማለት እዩ ድሕር ዳኣ ብሪንግ ፎርዎርድ ኢልያ ከዓኒ ብቕድሚት ትመፅእ ኣላ ማለት እዩ ስለዚ እዚአን ከዓ ክንጥቀመለን ንኽእል ኢና ካልእ ነቲ ደሊናዮ ዘለና ሼፕ እንድሕር ዳኣ ሮቴት ክንገብሮ ደሊና ከዓ ኣብዚ ሮቴት ኣለና ሮቴት 90 ዲግሪ እንድሕር ዳኣ ኢልያ 90 ዲግሪ ዘይሩ ኣሎ ሮቴት 90 ዲግሪ መሊሱ 90 ዲግሪ ይዘውር ኣሎ ማለት እዩ ከምዚ ጌርና ከዓ ከነዙሮ ንኽእል ኢና ማለት እዩ ቀፂልና ኣብዚ ፍሊፕ ክንገብሮ ንኽእል ኢና ቨርቲካሊ ፍሊፕ እንድሕር ዳኣ ጌርናዮ እዚ ብላዕሊ ዝነበረ ብታሕቲ ክኸውን እቲ ብታሕቲ ዝነበረ ከዓ ንላዕሊ ይጥምት ማለት እዩ ንኣብነት በዚኣ እንድሕር ዳኣ ሪእናያ ፍሊፕ ቨርቲካል እንድሕር ዳኣ ኢልናያ እቲ ላዕሊ ዝነበረ ንታሕቲ ክኸውን ታሕቲ ዝነበረ ንላዕሊ ክኸውን ፍሊፕ ሆሪዞንታል እንድሕር ኢልናያ ከዓኒ ሆሪዞንታሊ ፍሊፕ ይገብር ማለት እዩ ንኣብነት ነዚኣ እንድሕር ዳኣ ሪእናያ ንየማን ወገን ትጥምት ኣላ ፍሊፕ ሆሪዞንታል እንድሕር ዳኣ ኢልያ ናብ ፀጋም ወገን ትጥምት ኣላ ማለት እዩ ስለዚ ከምዚ ጌርና ዝተፈላለዩ ሼፕስ ከነእቱ ንኽእል ኢና በዚ ዝረኣናዮ ኣገባብ ተጠቂምና ድማ ፎርማት ክንገብሮም ንኽእል ኢና ማለት እዩ ሕራይ እምበኣር ቀፂልና ድማ ኣብዚ ድሮዊንግ ቱልስ ፎርማት ምስኣተና ኣብ ኣሬንጅ ሴሌክሽን ፔን ትብል ኣላትና እዛ ሴሌክሽን ፔን እንድሕር ዳኣ ክሊክ ጌርኩማ ኣብዚ ስላይድ ሾው እቲናዮም ዘለና ዝተፈላለዩ ሼፕስ የርእየና ማለት እዩ ሾው ኦል እንድሕር ዳኣ ኢልናዮ ኩሎም የርእየና ኣሎ ሃይድ ኦል እንድሕር ዳኣ ኢልናዮም ኩሎም ሃይድ ክንገብሮም ንኽእል ኢና ማለት እዩ ንኣብነት ሾው ኦል ክብላ እየ ነዛ ትራያንግል ኣብዚ ንሪኣ ዘለና ኣብዚ ተሰሪዓላ ማለት ኣይሶሰለስ ትራያንግል ኤ ትብለና ኣሎ እዚ ዓይነት ትመስል ኣላ ክሊክ ተገይርያ ሃይድ ክገብራ ይኽእል እየ ክሊክ እንድሕር ዳኣ ጌርካ ከምፅኣ ይኽእል እየ ማለት እዩ ስለዚ እዚ ከዓ ሴሌክሽን ፔን ከዓ ነዚኣ ትመስል ብተወሳኺ ዝኾነ ኢሜጅ ሙቭ ክንገብሮ እንድሕር ዳኣ ደሊና መጀመርታ ክሊክ ንገብሮ እሞ ክሊክ ጌርና ድራግ ጌርና እንድሕር ሒዝናዮ ናብ ዝኾነ ሎኬሽን ከነንቀሳቕሶ ንኽእል ኢና ማለት እዩ ከምዚ ንሪኦ ዘለና ክሊክ ጌርና ድራግ ጌርና ኢና ንሕዞ ነቲ ስእሊ ወይ ከዓ ነቲ ቅርፂ ማለት እዩ ከምዚኣ እናገበርና ከዓ ቦታ ክንቀያይረሉ ወይ ከዓ ከነንቀሳቕሶ ንኽእል ኢና ብተወሳኺ ሓደ ሼፕ ክሊክ ምስ ገበርናዮ እዘን 6 እዘን ብጎኒ ጎኒ ዘለዋ ንዕዘበን ዘለና ማለት እዩ 12 ዝኾና ከበብቲ ነገራት ኣለዋ ማለት እዩ ኣብኣተን ክሊክ ጌርና ድራግ ጌርና ሒዝና እንድሕር ዳኣ ስሒብና እየን ናይቲ ሼፕ ሪሳይዝ ክንገብሮ ንኽእል ኢና ማለት እዩ ከነዕብዮ ከነንእሶ
ንኽእል ኢና ማለት እዩ ከምዚ ንዕዘቦ ዘለና ናብ ዝደለናዮ ቦታ በተን ሼፕስ እናተማእዘና ማለት እዩ ከነንእሶ ከነዕብዮ ንኽእል ኢና ስለዚ ከምዚ ጌርና እቲ ሳይዝ ናይቲ ደሊናዮ ዘለና ስእሊ ከነዕብዮ ክነንእሶ ንኽእል ኢና ብተወሳኺ ብዚኣ ድሮዊንግ ቱልስ ፎርማት ምስ ኣተና ኸ ኣብዚኣ ሳይዝ ትብላላትና እቲ ሄይት ናቱ እቲ ዊድዝ ናቱ ኸ ከነዕብዮን ከነንእሶን ንኽእል ኢና